ሰላም ሰላም ክቡራት ሰማዕቲ ናይዚ መደብ እዚ ተኸታተልቲ፣ እግዚኣብሔር ይባርክኩምን ይሓልኹምን። እምበኣር ሎማዓንቲ ኣርእስቲ ትምህርትና ደገ ይኽፈት፣ ጸላኢ ድማ ይኣቱ። ስለዚ ደገ ኣይትኽፈት፣ ጸላኢ ምእንቲ ከይኣቱ። ኣርእስቲ ትምህርትና ደገ ይኽፈት፣ ጸላኢ ይኣቱ ብዝብል ካብ ቃል ኣምላኽ ክርኢ ኢና። ጸላኢ ማለት ርኹስ መንፈስ፣ ሰይጣን፣ ኣጋንንቲ፣ ሕማቕና ዝደሊ ዘበለ ኩሉ ደገ ምስ ተኸፍተ እዮም ዝኣትዉ። እንታይ ማለት እዩ እቲ ደገ? መዓስ እዩ ዝኽፈት? ብዛዕባ እዚ ክንርኢ ኢና። ኣብቲ መጨረሽታ ሓደ ደቂቕ ክተርፎ ከሎ ነዚ ስብከት እዚ ንሕሙማትን ንእሱራትን ንጭኑቓትን ንጸበቦም ስም የሱስ ጸዊዐ ክድሕን ይኽእል እየ፣ ስም እግዚኣብሔር ጽውዕ ዘበለ ክድሕን እዩ ጽሑፍ እዩ እሞ፣ ብሓቂ ንጽውዕዎ እግዚኣብሔር ቀረባ ስለ ዝኾነ ብምሉእ ልብኹም እንተኣሚንኩም ክትፍወሱ ክትናገፉ ኢኹም እሞ፣ ዘይቲ ሒዝኩም ንሓገዝ ንደገፍ ክኾነኩም ኣብቲ ዝሕመኩም ከተንብሩ ስም የሱስ ምስ ጸዋዕኩ ንኹላኻትኩም ሕሙማት፣ እሱራት፣ ጭኑቓት፣ ዓቕልኹም ጸበበኩም፣ ሓኪም ኣይከኣልን እዩ ዝበለኩም ናብ ኣምላኽ ልብኹም ከተቕንዑ ይምዕድ ኣለኹ። እምበኣር ናብ ትምህርትና ክንሓልፍ፣ ደገ ይኽፈት፣ ጸላኢ ይኣቱ ብዝብል ኣርእስቲ ካብ ቃል ኣምላኽ ክንርኢ ኢና። እግዚኣብሔር ክዛረበና እዩ እሞ ንጸሊ። ቅዱስ ኣቦ፣ ሰማይን ምድርን ኣብኡ ዘሎ ኩሉ ዝረአን ዘይረአን ግዙፍ ፍጥረታት፣ ዓበይቲ ዝብጻሕ ዘይብጻሕ፣ እጹብ ድንቂ ፍጥረታት፣ ህይወት ዘለዎን ዘይብሉን ብምሉእ ንስኻ ኢኻ ፈጢርካ። ንስኻ ካብ ዘለኣለም ንዘለኣለም ኣምላኽ ኢኻ። ኣእምሮኻ ዘይምርመር፣ ምስትውዓልካ ወሰን ዘይብሉ፣ ሓይልኻ ድማ ዘይድረት፣ ኣዚኻ ዓቢ ኢኻ እሞ ነመስግነካ ኣለና። ስለ ህያውን ቅዱስን ቃልካ ድማ ብየሱስ ክርስቶስ ምስጋና ንዓኻ ይኹን። ሎሚ በዚ ቃል እዚ ሓጹር ተቐንጢጡ፣ ደገ ተኸፊቱ፣ ህሩግ ኢሉ ጸላኢ ከይኣቱሲ፣ ወኣምላኽ ሎሚ ሓጹርና ብኣኻ ሕልው ክኸውን፣ ደገ ከይንህብ እግዚኣብሔር ኣምላኽ ብምስትውዓል ክንመላለስ፣ ደገ ዝኸፈትናዮ ዘበለ ድማ ብንስሓ እግዚኣብሔር ኣምላኽ ናባኻ ተመሊስና መካበብየና ሓጹርና ከተጽንዕ ክትሕድስ ብስም የሱስ ክርስቶስ እጽሊ ኣለኹ። ንኹሎም ነዚ ቃል ዝሰምዑ በዚ ቃል እዚ እግዚኣብሔር ኣምላኽ ለቢሞም ከስተውዕሉ፣ ብምሉኡ ህይወቶም ብጥንቃቐ ክመላለሱ ረድኤትካ ኣብ ልዕሊኦም ክኸውን፣ ኣብ ልዕሊ ነፍሲ ወከፍና ክኸውን እጽሊ። ስለ ዝሰማዕካና ተመስገን። ካብ ዘለኣለም ንዘለኣለም እቲ ቅዱስ ስምካ ይባረኽ። ኣሜን። እግዚኣብሔር ይመስገን። ኣብ መጽሓፍ ቅዱስ ንዲያብሎስ ስፍራ ኣይትሃብዎ ይብል እዩ። ኣብ ሆሴዕ ጸላኢ ህሩግ ኢሉ ይኣቱ ዝብል ኣሎ። እምበኣር ኣምላኽና ሓጹር ክኾነና እናደለየ፣ ጸጋ ኣምላኽ ኣብ ዙርያና ከም ሓጹር ክኸውን ቃል ኣምላኽ እናመስከረ፣ እግዚኣብሔር መዕቆቢና፣ እግዚኣብሔር ቤትና ኮይኑ ካብ ሃጽፊ፣ ካብ ጸላኢ፣ ካብ ጥቕዓት፣ ካብ መጉዳእቲ ክሕልወና እናደለየ፣ ባዕልና ብገዛእ ኢድና ብዝገበርናዮ ሓጹርና ተቐንጢጡ፣ ደገ ተኸፊቱ፣ ጸላኢ ናብ ቤትና ኣትዩ ንዓናን ንዓሌትናን ደቅናን ከብርስ እንገብሮ ዘበለ በዚ ቃል እዚ ተማዒድና፣ ድሮ ዝኾነ እንተኾይኑ ብንስሓ፣ ዘይኮነ ገና ኣብ ደሓን እንተሊና ድማ ብጥንቃቐ ክንመላለስ ዝምዕደና ቃል እዩ እሞ ከነስተብህለሉ ኣምላኽ ይደግፍ። ትፈልጡ ዲኹም እግዚኣብሔር ሓጹርና ከም ዝኾነ፣ እግዚኣብሔር መዕቆቢና ከም ዝኾነ? ኣብ መዝሙረ ዳዊት እግዚኣብሔር መዕቆቢና ይብል፣ መዝሙር ዳዊት ምዕራፍ 90። ኣብ 91 ከ ኣብ ጸግዒ እቲ ልዑል ዝሓድር ኣብ ጽላል እቲ ኩሉ ዝኽእል ይነብር። እግዚኣብሔር ጸግዐይን ዕርደይን ዝውከሎ ኣምላኸይን እዩ እብሎ ኣለኹ ኢሉ። ካብ ዘጥፍእ ፌራ፣ ካብ ብቐትሪ ዘባድም ሕማም፣ ካብ ብለይቲ ዝውርወር ፍላጻ ክድሕን ሓቂ ዋልታን ጸግዕን ከም ዝኸውን ተዛሪቡ ኣሎ። ኣብ ጥቓኻ 1000 ኣብ የማንካ 10000 ክወድቁ እዮም ይብል። እሞ እግዚኣብሔር ንኣብርሃም ዋልትኡ ዶ ነይሩ? እወ። ኣብርሃም ወዲ ሓወቦኡ ሎጥ ተማሪኹ ምስ ሰምዐ ከናግፎ ኸይዱ። ብዙሓት ኣብ ቤቱ ዝተወልዱ ባሮት ሒዙ ምስ ገለ ሓገዝቲ ኮይኑ ኣምሊስዎ። እቶም ተዋግኦም ሓደ መዓልቲ ሓደጋ ከይወድቅዎ ክፈርህ ጀሚሩ። ድሕርቲ ውግእ፣ ድሕርቲ ምርኮ እግዚኣብሔር እንታይ ኢልዎ ሽዑ? ዘፍጥረት 14 እንተ ደኣ ክሳዕ ምዕራፍ 15 ቁፅሪ 1 ኣንቢብኩሞ፣ ዘፍጥረት 14 ካብ 12 ከምዚ ይብል፣ ሎጥ ወዲ ሓወቦኡ ንኣብርሃም ድማ ንሱ ኣብ ሶዶም ይነብር ነበረ እሞ ምስናይ ገንዘቡ ሒዞም ከዱ። ሓደ ዘምለጠ ኸዓ ናብ ኣብራም እቲ እብራዊ መጺኡ እዚ ነገር እዚ ነገሮ። እሱ ድማ ኣብ ድዋታት መምሬ እቲ ኣሞራዊ ሓው ኤሽኮል ሓው ዓኔር ይቕመጥ ነበረ። ንሳቶም ከዓ ምስ ኣብራም ኪዳን ተኣታትዮም ነበሩ። ኣብራም ድማ ሓዉ ከም እተማረኸ ምስ ሰምዐ 318 ኣብ ቤቱ ተወልዱ ፍቱናት ሰብ ዓጢቑ ክሳዕ ዳን ደድሕሪኦም ሰዓበ። ንሱን ግዝኣቱን ተመቒሎም ከዓ ብለይቲ ወቕዕዎም ክሳዕ ሆባ ጸጋም ደማስቆ ድማ ሰጎግዎም ኢሉ። ድሕሪ እዚ ነገር እዚ ቃል እግዚኣብሔር ብራእይ ከምዚ ኢሉ ናብ ኣብርሃም መጸ፣ ኣብርሃም ኣይትፍራሕ፣ ዋልታኻ ኣነ እየ፣ ዓስብኻ ኣዝየ ከብዝሖ እየ። ምኽንያቱ ሓደ መዓልቲ የጥቅዑኒ ይኾኑ ኢሉ ስለ ዝሓሰበ። እግዚኣብሔር ግን ተስፋ ክህቦ ከሎ ንርኢ፣ ኣብርሃም ኣይትፍራሕ፣ ኣነ እኮ እየ ዋልታኻ፣ ኣነ እኮ እየ ሓላዊኻ ክብሎ ከሎ ንርኢ። ስለዚ ሓለዋ ኣምላኽ ኣሎ ኣብ ኣመንቲ። ወይሽሩን ኢሉ ኣብ ዘዳግም ድማ፣ ዘዳግም ምዕራፍ 33 ካብ 26 ክሳዕ 29 ወይሽሩን ኢሉ ብዛዕባ እስራኤል ክዛረብ ከሎ፣ ነቲ ንረድኤትካ ብልዕልንኡ ኣብ ደመናታትን ኣብ ሰማያትን እተወጥሐ ኣምላኽ ዝመስሎ የለን። እቲ ኣምላኽ ጥንቲ መንበሪኻ እዩ፣ መዕቆቢኻ እዩ፣ ቤትካ እዩ። እተን ዘለዓለማውያን ቀላጽሙ ድማ ኣብ ታሕቲ ኣለዋ። ንጸላኢ ካብ ቅድሜኻ ሰጎጎ፣ ኣጥፍእ ድማ በለ። እስራኤል ብህድኣት ይነብር። መን? ኣምላኹ መንበሪኡ ስለ ዝኾነ። እቲ በይኑ ዘሎ ዔላ ያዕቆብ ኣብ ምድሪ ስርናይን ወይንን እዩ። ሰማዩ ድማ ኣውሊ የንጠብጥብ። ወእስራኤል ብፁዕ ኢኻ፣ ብእግዚኣብሔር ዝደሓነ ህዝቢ እሞ መን እዩ ኸማኻ? ዋልታ ሓገዝካ፣ ንሱ ድማ ሴፍ ሓበንካ እዩ። ቤትካ ጥራይ ዘይኮነ፣ መዕቆቢኻ ጥራይ ዘይኮነ፣ እተን ዘለዓለማውያን ቀላጽሙ መሕደሪኻ ጥራይ ዘይኮነ፣ መንበሪኻ፣ እቲ ኣምላኽ ጥንቲ መንበሪኻ ጥራይ ዘይኮነ፣ ሓበንካ፣ ዋልታኻ፣ ሴፍካ፣ ሓገዝካ። ጸላእትኻ ክግዝኡ እዮም፣ ንስኻ ድማ ኣብ ልዕሊ በረኽቶም ክትረግጽ ኢኻ ኢሉ ተስፋ ሂቡ ኣሎ። ኢዮብ ሰይጣን ክጻረሮ ኢሉ ኣብ ቅድሚ እግዚኣብሔር ምስ መጸ፣ መስኪሩ እዩ ሰይጣን። ንኢዮብ ዶ ስቕ ኢሉ ድዩ ንዓኻ ዝስዕብ ዘሎ? ብዙርያኡን ብኹሉ እንትንኡን ዝሓጸርካዮ ሰብ ዶ ኣይኮነን ተባሂሉ ኣሎ። ስለዚ ይፈልጥ እዩ ሰይጣን ህዝቢ ኣምላኽ፣ እቶም ንኣምላኽ ዝፈርሁ ብኣምላኽ ሕልዋት ከም ዝኾኑ። ኣብ ኢዮብ ምዕራፍ 1 ካብ 6 ክሳዕ 12 ኣንብብዎ። ሓደ መዓልቲ ግና ኾነ፣ እቶም ደቂ ኣምላኽ መጺኦም ኣብ ቅድሚ እግዚኣብሔር ቆሙ። ሰይጣን ከኣ ኣብ ማእከሎም መጸ። ሽዑ እግዚኣብሔር ንሰይጣን፣ "ካበይ መጺእካ?" በሎ። ሰይጣን ድማ፣ "ንምድሪ ዘይረያን ተመላሊሰያን መጻእኩ" ኢሉ ንእግዚኣብሔር መለሰሉ። እግዚኣብሔር ከኣ ንሰይጣን፣ "ከም ኢዮብ ገይሩ ንኣምላኽ ዝፈርህን ካብ ክፉእ ዝርሕቕን ፍጹምን ቅኑዕን ሰብ ኣብ ምድሪ የልቦን እሞ፣ ንባርያይ ኢዮብ ከ ኣስተብሂልካዮ ዶ?" በሎ። ሰይጣን ከኣ ንእግዚኣብሔር መለሰሉ በሎ እውን፣ "ኢዮብ ንኣምላኽ ዝፈርህን ብኸምኡ ድዩ? ንስኻ ንዕኡ ምስ ቤቱን ኣብ ዙርያኡ ዘለዉ ኩሉን ዶ ሓፂርካዮ ኣየለኻን? ሕፁራት ኢና ብኣምላኽ፣ ሕፁራት ኢና ኣብ ግሊ ግሊኡ፣ ሕፁራት ኢና ብጸጋ ኣምላኽ ብምድሓኑ። እግዚኣብሔር ተመስገን ይኹን። ይፈልጥ ሰይጣን እንታይ ድሊ ሽዑ? ንተግባር ኢዱ ባሪኽካዮ፣ ጥሪቱ ድማ ንምድሪ መሊእዎ ኣሎ። ግናኸ ኣብታ ገጽካ እንተዘይክሒዱካስ ኢድካ ዘርጊሕካ ደሞ ንኹሉ ጥሪቱ ሃሰስ ኣይትብሎን ኢሉ መለሰሉ። ሽዑ እግዚኣብሔር ንሰይጣን በሎ፣ እስከ ሓንትስ ናብኡ ደኣ ኢድካ ኣይትዘርግሕ እምበር ዘለዎ ኩሉ ኣብ ኢድካ ሂበካ እኒኹ በሎ። ሰይጣን ከዓ ካብ ገጽ እግዚኣብሔር ወፀ። እግዚኣብሔር ሓንሳእ ነቲ ሓለውኡ ካብ ጥሪቱን ካብ ንብረቱን ኣልዒልዎ፣ ጸላኢ ክጎብጥ ከሎ ድማ ይረአ። ድሓርከ ናብ ኢዮብ ከዓ ኢዱ ኣልዒልዎ እግዚኣብሔር። ኣብ ኢዮብ ድማ ክፉእ ክገብር ከሎ ተረኺቡ። ኢዮብ ብሓጢኣቱ ኣይኮነን። ኣነ ንስኻትኩምን ዝመኽረኩም ዘለኹ ግና ብሓጢኣት እንዳ ጠንቋሊ ብምኻድ ብዝተፈላለየ ዓመፅ ጎመፅ ኣብ ቤትና መርገም ከይነእቱ ክንፈልጥ ይግባአና። እምበር ሰይጣን ደገ ኣይትሃብዎ እዩ መፅሓፍ ቅዱስ። ንዲያብሎስ ስፍራ ኣይትሃብዎ ይብል ኤፌሶን 4ይ ምዕራፍ ፍቕዲ 27። ብሓሶት፣ ብዓመፅ፣ ብስርቂ፣ ብግፍዒ፣ ብተንኮል፣ ብጥልመት ንጸላእ ደገ ኣይነኽፈት። ብፍላይ ጥንቆላ እንዳ ደጋሚ ብዕጣን ብዝተፈላለየ ነገራት ድሓር ክጠቕሶ እየ። ኣብዚ ዝኣተኹም ሰባት ደገ ከፊትኩም ኣለኹም እሞ ንርእስኹምን ንቤትኩምን ንዓሌትኩምን ንደቅኹምን ዘብርስ ነገር ሎሚ እነግረኩም ኣለኹ። ስለዚ ብንስሓ ክትምለሱ እቶም ኣመንቲ ኢና እግዚኣብሔር ከዓ ንስዕቦ ኣለና ንብልከ ንጠንቀቕ ደገ ከይንኸፍት። እሺ እንታይ ኢሉ ኣሎ መዝሙር ዳዊት 5? እግዚኣብሔር ከም ዝኸበና ብዘይካ እቲ ናይ ኢዮብ ሓፂርካዮ ዘለኻን ዝበሎ መዝሙር ዳዊት 5 ካብ 11 ክሳብ 12 ከምዚ ይብል፣ ኣባኻ ዝዕቀቡ ኩሎም ግና ይተሓጎሱ፣ ንስኻ ኣጽሊልካዮም ኢኻ እሞ። ዘጽልል ኣምላኽ ኣለና። ንዘለኣለም እልል ይብሉ፣ ንስኻ ንስምካ ዘፍቅርዎ ድማ ብኣኻ ይፈስሁ። ንጻድቕ ትባርኾ ኢኻ እሞ፣ ልክዕ ከምዚ ንኢዮብ፣ ወእግዚኣብሔር ከም ብዋልታ ብጸጋ ትኸቦ። ክቡብ እዩ ኣማኒ። ብፍርሃት እግዚኣብሔር ዝመላለስ፣ ብጽድቂ ዝመላለስ፣ ንስሙ ዘፍቅር። እንደገና ኣብ መዝሙረ ዳዊት ምዕራፍ 32 ሓጢኣተይ ኣፍለጥኩኻ፣ በደለይ እውን ኣይሰወርኩን፣ ንእግዚኣብሔር ኣበሳይ ክናዘዘሉ እየ በልኩ። ንስኻ እውን እከይ ሓጢኣተይ ይቕረበልካለይ። ስለዚ ደጊ ዘበለ ኩሉ ብትርከበላ ግዜ ይልምነካ። ብሓቂ ብርቱዕ ውሕጅ እኳ እንተመፀ እንተደፍአ ኣይክበጽሖን እዩ። ስለምንታይ? ንስኻ ከውለይ ኢኻ፣ ካብ ጸበባ ትሕልወኒ፣ ብእልልታ ምድሓን ስለ ትኸበኒ። ንረሲእ ግና ብዙሕ ስቓይ ኣለዎ። ነቲ ኣብ እግዚኣብሔር ዝውከል ግና ንዑ ብጸጋ ክኸቦ እዩ። ክቡብ ኣቶም ጻድቃን ብእግዚኣብሔር ተሓጐሱ፣ ባህ ድማ ይበልኩም። ኣቶም ቅዱስ ቁኑዓት ልቢ ኩልኻትኩም እልል በሉ ይብል። ኣብ ድንኳናት ጻድቃን ድምፂ እልልታ ስለ ዘሎ መዝሙር ዳዊት 118 ከምኡ ይብል። እምበኣር ኣብ መዝሙር ዳዊት 32 ደፊኡ እቲ ውሕጅ እኳ እንተመፀ ዘይበጽሖ ዘሎ ስለምንታይ? እግዚኣብሔር ስለ ዝጋርዶ፣ እግዚኣብሔር ስለ ዝሕልዎ። እግዚኣብሔር ይመስገን። ኣብ መዝሙር ዳዊት 27 እውን ዳዊት እዚ ኣረጋጊጹ እዩ። ከምዚ ይብል፣ እግዚኣብሔር ብርሃነይን ምድሓነይን እዩ፣ ካብ መን ደኣ እየ ዝፈርህ? እግዚኣብሔር ሓይሊ ህይወተይ እዩ፣ ካብ መን ደኣ እየ ዝስንብድ? ገበርቲ እከይ ንስጋይ ክውሕጡ ሓደጋ ምስ ወደቑኒ፣ ወደረኛታተይን ጸላእተይን ባዕላቶም ተዛብዑ እሞ ወደቑ። ክቃወመኒ ኢሉ እኳ ሰራዊት እንተዝሰፍር ልበይ ኣይፈርህን እዩ። ስለምንታይ? ኩናቱ እንተዝለዓለኒ እምነት ኣለኒ። ድሓርከ ስለምንታይ? ብመዓልቲ ጸበባ ኣብ ዳሱ ክሓብኣኒ፣ ኣብ ውሻጠ ድንኳኑ ክኸውለኒ፣ ኣብ ከውሒ ልዕል ከብለኒ እዩ ኢሉ ሓለዋ እግዚኣብሔር ኣብ ልዕሊኡ ከም ዘሎ ዳዊት ድማ ኣረጋጊጹ። ኣብ 27 ተዛረበ ንሱ እዩ። ኣብ መዝሙር ዳዊት 32 ተዛረበ ንሱ እዩ። እግዚኣብሔር ይመስገን። ኣብ መዝሙር ዳዊት 83 ክዛረብ ከሎ ከምዚ ይብል፣ ወኣምላኽ ኢሉ ካብ 1 ስጋዕ 3 ስቕ ኣይትበል ኢሉ። ኣታ ኣምላኽ ዓባስ ኣይትኹን፣ ዝግ ኣይትበል። እንሆ ጸላእትኻ የውክዑ፣ ዝጸልኡኻ እውን ርእሶም የልዕሉ ኣለዉ። እስራኤል እያ ከምዚ ትብል ዘላ፣ ህዝቢ ኣምላኽ እዩ ከምኡ ዝብል ዘሎ። ንህዝብኻ ተንኮል ይፍሕስሎም፣ ነቶም እትጋርዶም ድማ ኣብ ልዕሊኦም ይማኸሩሎም ኣለዉ። ብኣምላኽ ተጋሪዶም እናሃለውስ ሰባት ኣብ ዝሪኦም ዘለውስ ብዙሕ ይዛረቡ። ጋራዲ ናይ ህዝቢ እስራኤል ግና እግዚኣብሔር እዩ። ሕጂ እውን ደጊመ የረጋግጽ ኣለኹ፣ ኣምላኽ ንህዝቡ ደርብዩ ኣይከይድን። እምበኣር ኣብ መዝሙር 91 ኣብ ጸግዒ እቲ ልዑል ዝሓድር ኣብ ጽላል እቲ ኩሉ ዝኽእል ይነብር። እግዚኣብሔር ጽላልና እዩ። ኣብ ሓድሽ ኪዳን እውን እንተኾነ ስምዑ፣ እግዚኣብሔር ንየሩሳሌም ከምቲ ደርሆ ንጨጨውታ ኣብ ትሕቲ ኣኽናፋ እትእክቦም ብዙሕ ሳዕ ሓልይዎም ነይሩ። ምስማዕ ምስ ኣበይዎ ከምቲ ኣብ ማቴዎስ ዝረኣናዮ፣ ኣብ ሉቃስ 19 ድማ ግዜ ምሕረታ ሰኣን ምፍላጣ ዝነጸገቶ ሽዑ መከራ ናብኣ ከም ዝመጸ እምበር ኩሉ ሳዕ ይሕልዋ ከም ዝነበረ ማቴዎስ 23 ካብ 37 ክሳዕ 39 ተዛሪቡሉ። ኣብ ሓድሽ ኪዳን ከ ከምኡ ድዩ? እወ። ኣብ ወንጌል ዮሃንስ 14 ምስኡ ተሰቒልና፣ ምስኡ ሞይትና፣ ምስኡ እንተ ደኣ ተንሲእናሲ ኣብ ክርስቶስ ስውራት ኢና። ወንጌል ዮሃንስ ምዕራፍ 14 ካብ 18 ክሳዕ 20። በታ መዓልቲ እቲኣ ኣነ ኣብ ኣቦይ፣ ንስኻትኩም ከዓ ኣባይ፣ ኣነ እውን ኣባኻትኩም ምህላወይ ክትፈልጡ ኢኹም ኢሉ ኣሎ። ስለዚ ኣብ ቆሎሴ ሳልሳይ ምዕራፍ እንታይ ኢሉ ኣሎ? ቁፅሪ 2ን 3ን መዊትኩም ኢኹም ኢሉ። ብርግጽ እታ ህይወትኩም ድማ ምስ ክርስቶስ ኣብ ኣምላኽ ተሰዊራ ኣላ። ስውራት ኢና፣ ሕቡኣት ኢና፣ ማለት ክቡባት ኢና ብኣምላኽ። እግዚኣብሔር ተመስገን ይኹን። እምበኣር ነቲ ኣብ ላዕሊ ዘሎ ሕሰቡ፣ ኣብ ምድሪ ዘሎ ኣይኮነን ኢሉና። እንድሕሪ ሃሰስ ክንብል ናብ ምድሪ ወሪድና ምድራውያንን ስጋውያንን እንተኾይንና ደገ ንኸፍት። እምበኣር ኢሉ ዮሃንስ፣ እቲ ካብ ኣምላኽ ተወልደ ዘበለ ርእሱ ይሕሉ፣ እቲ እኩይ እውን ኣይትንክዮን እዩ። ከመይ? ሕፁር ስለ ዝኾነ። ቀዳማይ መልእኽቲ ዮሃንስ ምዕራፍ 5 ቁፅሪ 18። እምበኣር ኣብ ጴጥሮስ ከዓ ተሓሊኹም ኣለኹም ኢሉ ኣሎ እሞ፣ ቀዳማይ ጴጥሮስ 1:5፣ ንስኻትኩም ኢሉ ብሓይሊ ኣምላኽ ብእምነት ነቲ ብዳሕራይ ዘመን ክገሃድ ዘለዎ ተዳለወ ምድሓን ተሓሊኹም ኣለኹም። ነፍስና ሕልውቲ እያ። እምበኣር ኣሕዋተይ፣ ነዚ ሓፁር እግዚኣብሔር ዝገበሮ ኣብ ብሉይ ይኹን ኣብ ሓድሽ ደገ ክኽፈት ሓፁር ቅጥዓስ ዝገብሮ እንታይ? ዓመፅ፣ ጎመፅ፣ ሓጢኣት፣ ኣምልኾ ጣዖት። እዚ ንመርገም፣ ንርኹስ መንፈስ ደገ ይኸፍት እሞ ንጥቃዕ። ብሓጢኣት እኳ ኣይኹን እምበር ናብ ኢዮብ ክመፁ ከለዉ ደገ ስለ ዝተኸፍተ ዶ ኣይኮነን? ኣብ ኢዮብ ነዚ ክገልጾ ከሎ ኢዮብ 30 ምዕራፍ ቁፅሪ 12 ክሳዕ 20፣ ኢዮብ ምዕራፍ 30 ካብ 12 ክሳዕ 20፣ እዞም ሕማቓት ኣብ የማነይ ይትስኡ፣ ነእጋረይ ይደፍእወን፣ ናይ ጥፍኣት መንገዶም ኣብ ልዕለይ ይድርብዩ ኣለዉ። ደቂ ጥፍኣት ስለ ዝኾኑ ንመንገደይ የፍርስዋ ኣለዉ። ንርእሶም እኳ ረድኤት ዘይብሎም፣ ረድኤት የብሎምን። ንጥፍኣተይ ተሓጋገዙ። ብገፊሕ ነቓዕ ከም ዝኣትዉ ኮይኖም ይመፁ። ለካ ተኸፊቱ፣ ኣምላኽ ኣፍቂዱ። ኣባና ግን ኣምላኽ ንኢዮብ ጥራይ እዩ ከምኡ ንትምህርቲ ክኸውን ገይርዎ እምበር እግዚኣብሔር ሓለዎ ኣብ ህዝቡ ኩሉ ሳዕ ኣሎ እዩ። ብፍሉይ ዕላማ እንተዘይኮይኑ ብገፊሕ ነቓዕ ከም ዝኣትዉ ኮይኖም ይመፁኒ። ብፍሩስ መካበብያ ኣንከራርዮም ይኣትዉ። ፍሩስ መካበብያ። ሽዑ ኸ ስምባድ ይወርደኒ፣ ከም ህበብላ ኮይኖም ንኽብረይ የባርርዎ፣ ጣዕሚ ንብረተይ ከም ደመና ይሓልፍ። ሕጂ ድማ ነፍሰይ ኣብ ውሽጠይ ትመክኽ ኣላ። ስምባድ። መዓልታት መከራ ሒዘናኒ፣ ብለይቲ ዓጽምተይ ይንደል። ክሳዕ ዓጽሙ ሃሪምዎ። ዘቐራጥመኒ ቃንዛ ኣይዓርፍን። ብብርቱዕ ሓይሊ ሕማመይ ክዳነይ ተባላሽዩ። ከም ክሳድ ቀሚሸይ ቀሚሩኒ፣ ናብ ጭቃ ደርቢኻኒ ኢሉ። እግዚኣብሔር ደርበዮ ስለ ዝመሰሎ። ከም መሬት ሓሙኽሽቲ ኮይነ ናባኻ እምህለል ኣይትመልሰለይን። ደው ኢለ እነኹ ተኪርካ ትጥምተኒ ኣለኻ ኢሉ እግዚኣብሔር ዝገበሮ ስለ ዝመሰሎ። እምበኣር ኣብ ሆሴ ስምዑ፣ ሓጢኣትከ ምዕራፍ 7 ሓሶት የዘውትሩ። ሽዑ ኸ ሰራቂ ግዲ ይኣቱ፣ ደገ ይኽፈት፣ ጭፍራ ኸተርቲ ድማ ኣብ ወጻኢ ይኸትሩ። እምበኣር ደገ ምስ ተኸፍተ ጥሪቱ ተኸቲሩ ዶ? ተዘሚተን ዶ? ኣብ ገዛ ርእሱ ኸ ጉድኣት ገጢምዎ ዶ? ብሓጢኣቱ እኳ እንተዘይኮነ፣ ንትምህርቲ እኳ እንተኾነ፣ ሰይጣን ደገ ምስ ረኸበ ዝገብሮ ንሱ እዩ። እቲ ኣብ ኢዮብ ዝገጥም ደቁ ጥፊእሉ፣ ንብረቱ ጥፊእሉ፣ ኣብ ጥዕኑ፣ ኣብ ቤቱ ዕግርግር ኮይኑ። እስራኤል ንሰናይ ደርበዮ፣ ጸላኢ ክሰጎ እዩ። ሆሴዕ 8ይ ምዕራፍ ንሱ እውን ካብ 1 ስጋዕ 3። እሞ ህቦብላ ዝደፍኣና እንተ ደኣ ኮይኑስ መካበብያ ስለ ዝፈረሰ እዩ። እሞ እግዚኣብሔር ተስፋ ይህብ ኣሎ። ኣቲ ህቦብላ ዝደፍኣኪ ዘይተጸናናዕኪ ሕዝንቲ ኢልዋ ንእስራኤል ብሓጢኣታ ብዘምጻቶ ንየሩሳሌም መካበብያኺ ክሃንጾ እየ፣ ሰላም ኣባኺ ክገብር እየ። ሰላም ካብ እግዚኣብሔር እዩ። ሰላም ናይ ልቢ፣ ሰላም ናይ ኣእምሮ፣ ሰላም ኣብ ከባቢ፣ ሰላም ኣብ ቤት ካብ እግዚኣብሔር ጥራይ። ሰይጣን ናይ ዕግርግር መንፈስ እዩ፣ ናይ ጸልማት መንፈስ እዩ፣ ናይ ነውፂ መንፈስ እዩ። ደገ ኣይትኽፈቱ፣ ደገ ኣይትኽፈት፣ ደገ ኣይትኽፈት እዩ። እሺ፣ ደገ ከመይ ይኽፈት? ሓለዋ መካበብያ ሓጹር ከመይ ኢሉ ይፈርስ? ጸላኢ ደገ ረኺቡ ዝኣቱ መኣስ እዩ? እቲ እኩይ ዘየዕርፍ ናብራ ክንነብር ዝገብር መኣስ እዩ? ክደግሞ፣ ዓመፃ፣ ፍትሒ ምድፋን፣ ግፍዒ፣ ኣድልዎ ኣብ ፍርዲ፣ ሓጢኣት፣ ኣምልኾ ጣዖት፣ እንዳ ጠንቋሊ ምኻድ፣ ድግምቲ፣ እንዳ ፈላጢ፣ ኣስማተኛ፣ ምስኡ ምትሕብባር፣ ዝተደግመ ሒና፣ ዝተደግመ ጨና፣ ዝተደግመ ዕጣን፣ ተደግመ ዝዕጠን ትኪ፣ ተደግመ ዝሕጸብ ነገር፣ ተደግመ ጸጉሪ፣ ተደግመ ክዳን፣ ክዳን ውሽጢ፣ ክዳን ደገ፣ መጎልበቢ፣ ተደግመ ዘበለ ኩሉ፣ ተደግመ ተበጽበጸ፣ ተኣመመ፣ ዝስተ ዘበለ፣ ጠቢሕካ ውሽጢ ቆርበት ዝኣቱ፣ ዝተባዕጠ ነገር፣ ኣብ ርእሲ እንቋቑሖ ምስባር፣ ዓይነት ወዲ ዓይነት እናበልካ ምስ ቡዳ ተተሓሓዘ ነገር፣ ማዕረ ቁመት፣ ክታብ፣ ተደግመ ኻቲም፣ ተደግመ ኣምባር ሰንሰለት፣ እዚ ኩሉ ምስ ጸላኢ ምስ ሰይጣን ሕብረት ስለ ዘሎ ናብ ህይወትኩም ይኹን ናብ ገዛኹም ጸበባን መከራን ከይተምጽኡ እነግረኩም ኣለኹ። ደገ ምስ ተኸፍተ ሓጹር ይፈርስ። ጸላኢ ኸኣ ህሩግ ኢሉ ይኣቱ። ብኡ ትጥቃዕ። ኣብ መንፈስ፣ ኣብ ነፍሲ፣ ኣብ ስጋ ዕረፍቲ ትስእን። ጸልማት ይጽልምተካ፣ ትስንብድ፣ ፍርሃት ይኸውን። ጉድኣት፣ ሕማም፣ ቃንዛ፣ ስቓይ፣ ጭንቀት ክስዕብ ይረአ። እምበኣር ሕጊ ዘፍርስ በቲ ዝገበሮ ሓጢኣት ንመርገም ርእሱ የቃልዕ። ኣብ ትንቢት ዘካርያስ ትሰርቕ በቲ ዝሰረቆ መጠን፣ ዝሕሱ በቲ ዝሓሰሞ መጠን ናብ ቤቱ መርገም ክኣቱ ይብል። ትንቢት ዘካርያስ ምዕራፍ ዳሕራይ ክነግረኩም እየ። ኣብ ትንቢት ዘካርያስ እሺ፣ እንደገና ኣብ መጽሓፍ ምሳሌ ኣብ ዘዳግም ምሳሌ 10 ዘዳግም 28 እዚ ኩሉ መርገም ክመጸካን ክረኽበካን እዩ ዝብል። ይጓነፈካ፣ ደገ ስለ ዝኽፈት። ንረሲኣን ዝፈርህዎ ይመጾም። ምሳሌ 10:24። ዳዊት ብዝገበሮ ሓጢኣት ኣብ ወዱ ኣብ ኣምኖን ደገ ስለ ተኸፍተ ናይ ትምኒት መንፈስ ሃንደበት መጺዎስ ኣብታ ሓፍቱ ኣብ ታማር ክረክስ ክሳዕ ዝሓምም ኮይኑ። ስለምንታይ? ደገ ሓጢኣት ስለ ዝተኸፍተ። ኣብ ይሁዳ ኣስቆሮታዊ ገንዘብ ይሰርቕ ስለ ዝነበረ ደገ ከፊቱ ሓሳብ ዲያብሎስ ናብ ውሽጡ ኣትዩ። እምበኣር ኣሕዋተይ፣ ኣብ ኢዮብ ኣምላኽ እኳ እንተኸፈቶ ብሰይጣን ዝኾነ ንብረት ምብራስ፣ ውሉድ ምብራስ፣ ጥዕና ምስኣን ካብ ሰይጣን እዩ። ስምዑ፣ ተጠንቂቁም ስምዑ። ስለዚ እዚ ዝገበርኩሞ እንተ ደኣ ኣልዩ ብንስሓ ናብ ኣምላኽ ምጹ። መሓረኒ፣ ኣቦይ ዝገበሮ ኣደይ ዝገበረቶ ኣነ ብንእሽተይ ከለኹ ዝተገብረለይ ዘበለ ይቕረበል። ጎይታ ንስኻ ጽላለይ ኩን፣ ንስኻ ሓይለይ ዋልታይ ኩን፣ ኣባኻ ውከል ኣለኹ፣ ብደምካ ጽርየንን ሕጸበንን እንተ ኢልና እግዚኣብሔር ይቕረ ይብል። እምበኣር ክንቅጽሎ ኢና። ደገ ይኽፈት፣ ጸላኢ ይኣቱ። ቀዳማይ ክፍሊ ኣብዚ ንውድእ። እምበኣር ንጸሊ። ንሕሙማት፣ ንእሱራት፣ ጭኑቓት፣ ስምባት ዝገጠመኩም፣ እንዳ ጠንቋለ ኸይድኩም ዝነበርኩም፣ ብኡ ደገ ተኸፊቱ ሕማም ዝወረደኩም ንጸሊ። ቅዱስ ኣቦ፣ ነታ ትንሳሕ ነፍሲ፣ ነታ ናባኻ ትምለስ ነፍሲ ንስኻ ሰናይ ኢኻ እሞ በዛ ሰዓት እዚኣ ስም የሱስ ዝጽውዕ ዘበለ ይድሓን ተባሂሉ ከም ተጻሕፈ ብስም የሱስ ክርስቶስ ጎይታ ርድኣንን ዝበሉ ካብ ኣርያም ካብ ሰማያት ደገ ሰማይ ኢድካ ዘርጊሕካ ሕጂ ኣብቲ ዘለዎ መርገም ክስበር፣ ጸልማት ክግፈፍ፣ ሕማም ክብንቆስ ብስም የሱስ ፍርሃት ዘበለ ጭንቀት ዘበለ ካብ ርእሲ ክሳዕ ከብዲ እግሪ ጸላኢ ዝገነዞ መግነዝ በየሱስ ስም ይቀንጠጥ። ሕማም ዘበለ በየሱስ ስም ይበንቆስ። ኣብ ውሽጢ፣ ኣብ ደም፣ ኣብ ልቢ፣ ኣብ መዓናጡ፣ ኣብ ጅማት በየሱስ ስም ኪድ፣ ልቐቃ፣ ልቐቆ በየሱስ ስም። ጅማት ይፈታሕ፣ ማእሰርቲ ይበጠስ፣ ሕማም ይፈወስ። ብስም የሱስ ተፈወሲ፣ ተፈወስ። ደው በል፣ ዘይትገብሮ ግበር፣ ዘይትገብርዮ ግበሪ። እመን ብስም የሱስ። ኣሜን። የሱስ፣ የሱስ፣ የሱስ።